صباح دار صباح نزل عالم نسو مني ياوي آمين قال كريستوس كم زبلنا جابي راملخ أب إفسون معرف كلته أقصي 4 كم زبلنا جناخ تبي محرت حبتام زخنا أملخ من تتابع زفكرنا عباي فقرو نعنا ببدلنا موتات كنسناس بس كريستوس ياو قبرنا انتهي لنا له بمحرت حبتام زخنا أملاخ يدنا له زيابير أملاخ بمحرت حبتامي زيابير بمحرت يقبري آمين زيابير بمحرت حبتامي زي ودا محرت هالو زي تنقع محرت هالو زيابير أملاخ زي بمحرتو نده حسبنا خنزمرين آمين قري من بزح محرت كلا بنا زمرينا زجرو موسر محرت أبيوتنا زجبرنا قويتا اتز حلفنا خلو رينا سجزابير نعو بحر مرسع دربيش بمحرت أبكنيهم نقرب جيرنا آمين سازت بزح محرتو عند حسبنا زمرينا وكنا زجابير آمين
كتنسي أنس من حنك كي أعطوك وتي أنس فقري خاطر مني كدك أس كتنسي أنس من حنك يقرمني أبس يقرمني كل جزي سرح كجرماني كل جزي خط جرماني كل جزي سرح كجرماني كل جزي خط جرماني كل جزي سرح كجرماني كل جزي خط جرماني تجرمي بجبرتك كاملة تجرمي تدنيقي أنا استدنيقي بجبرتك كاملة تدنيقي تجرمي أنا استجرمي كل جبرتك كاملة تدنيقي تجرمي
ክርስቶስ አምላክና አሜን ኢየሱስ ክርስቶስ ጎይታይ ሃሌሉያ እጁን ምስጋና ዘሎ ንእግዚአብሔር የመስገን ሃሌሉያ እጁን ከነመስገን ይናን እግዚአብሔር ሃሌሉያ ኦ ብዙ ምስጋና ብዙ አምልኮ ብዙ ውዳሴ ሃሌሉያ ብዙ ምስጋና ይናን ዘመሪና አሜን ሃሌሉያ ተዓጎሰ የመስገን
ክብርን አምላኽ ይኹን አሜን ኢየሱስ ክርስቶስ ጎይታይ አሜን እቲ ዘንበረና ድሕሪ ሕጅውን ከንብረና አሜን ሃሌሉያ በቀራንዮ ነው በመስቀሉ ግርጌ በአጋጣሚ አይደለም መወለድ ማደጌ ጠላት ሲቀጠቀጥ ራሱን ሲመታ ባርነቴ ሲሻር ሰንሰለት ሲፈታ ለሱ ሲመሽበት ለኔ ግን ሲነጋ ይሄው ታሪኬ ተጀመረ እዚያ ጋ ምስጋናዬ ይኸው ለጌታዬ አምልኮ ቀራንዮ ነው ግን ሲነጋ አምልኮዬ አምሳያ ልበል ከአንጀቴ በዛ የመድኃኒቴ ክብር ሃሌሉያ ከይሁዳ ነገድ ለሆነው አንበሳ ለሌለው አምሳያ ልበል ላመስግነው ከአንጀቴ ውለታው ስለበዛ የመድኃኒቴ ውለታው ስለበዛ የመድኃኒቴ ሳላውቀው ያወቀኝ ሳልሻው ያዳነኝ ባስገራሚ ፍቅሩ እኔን የወደደኝ ከጥፋት ሩጫ ነፍሴን የመለሳት ኢየሱስ ነውና ያወጣኝ ከእሳት ክብር ሃሌሉያ ከይሁዳ ነገድ ለሆነው አንበሳ ለሌለው አምሳያ ልበል ላመስግነው ከአንጀቴ ውለታው ስለበዛ የመድኃኒቴ ጥሩር ሆኖልኛል በጦርነት ጊዜ ፍላጻ ሲያቆስለኝ ባዘን በትካዜ ውለታውን እያሰብኩ ላመስግነው ጌታ አይገኝምና እንደርሱ የሚረዳ ክብር ሃሌሉያ ከይሁዳ ነገድ ለሆነው አንበሳ ለሌለው አምሳያ ልበል ላመስግነው ከአንጀቴ ውለታው ስለበዛ የመድኃኒቴ ውለታው ስለበዛ የመድኃኒቴ ሃሌሉያ ሃሌሉያ ክብሪ ይግባአካ ምስጋና ይግባአካ
ውዳሴ ግባአካ ካብ ዘለዓለም ንዘለዓለም ክብር ነመስግነካ ሃሌሉያ ዝመስለካ የለን ዝወዳደረካ የለን ኦ ኢየሱስ ነመስግነካ አለና ክብር ንብለካ አለና ውዳሴ ንህበካ አለና ሃሌሉያ ዝመስለካ የለን ዝወዳደረካ የለን ሃሌሉያ እስኻ ኢኻ ካብ ይሁዳ ነገድ ዝኾንካ ናይ ዳዊት ዘርኢ ጉንዲ ዝኾንካ ኢየሱስ ነኽብረካ አለና ክብር ንብለካ አለና ነመስግነካ አለና ዝመስለካ የለን ብደምካ ዝዓደካና ገንሸል ኢየሱስ ስተገንሸልካ ኣብ መስቀል ኢየሱስ ክብር ንህበካ አለና ምስጋና ንህበካ አለና ውዳሴ ንህበካ አለና ማንም ኣብ ዘይቀርቦ ብርሃን ብክብሪ ትነብር ሃሌሉያ ሃልሃል ብዝብል ፍቅርኻ ዘፍቀርካና ብጸጋ መንፈስካ ዘልበስካና ብዘለዓለማዊ መንፈስካ ዝሓተምካና ነመስግነካ አለና ክብር ተመስገን ሃሌሉያ ምስ አላፋት ቅዱሳን ማሕበር አቤቱ ብደምካ ሓደ ዝገበርካና ነመስግነካ አለና ክብር ተመስገን ሃሌሉያ ክብር ንብለካ አለና ተመስገን ሃሌሉያ ሃሌሉያ ምስ አላፋት ማሕበር ምስ ቅዱሳን ኣብ ሰማያት ብክብሪ ኣብ ዘለው ብመንፈስካ ሓደ ዝገበርካና ሃሌሉያ ክብር ንብለካ አለና ኢየሱስ ተመስገን ንብለካ አለና ኢየሱስ ነወድሰካ አለና ኢየሱስ ተመስገን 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 ሃሌሉያ ተመስገን ንብለካ አለና ውዳሴ ክብሪ ምስጋና አምልኾ ይግባካዩ ሃሌሉያ ነብኻ መንግስቲ ካህናት ንኽንከውን ሃሌሉያ ብደምካ ዝዓደካና ተመስገን ሃሌሉያ ክብር ተመስገን ክብር ተመስገን ክብር ተመስገን ንዘሎ ምሸት አሊፍና ንህበካ አለና ንዝ ምሸት እዚ ንህበካ አለና ብክብርኻ ሕለፍ ብጸጋኻ ሕለፍ ብኃይልኻ ሕለፍ ብሞገስካ ሕለፍ መንፈስካን ኃይልኻን ብምልአት ይመላለስ ንዝፈውሶ ይፈውሶ ጸጋኻ ንዘብዝሐሉ ጸጋኻ አልብሶ ኦ ኢየሱስ ብደምካ ንተሓጽሞ ብደምካ ሕጽቦ ኦ መንፈስ ቅዱስ ኢየሱስ ክበር ክበር ንዘለዓለም ሃሌሉያ ውዳሴ ግባአካዩ ምሕላፍ ስለዝኾነ ነመስግነካ አለና ፋሲካ ስለዝኾነ ነመስግነካ አለና ክብርን ምስጋናን ንዓኻ ይኹን ኦ ኢየሱስ አሜን ኢየሱስ ክርስቶስ ትማለሎምን ንዘለዓለም ሕያው እዩ ኢየሱስ ክርስቶስ ዝመስሎ የለን ዝወዳደሮ የለን ሃሌ ቃል ስጋ ኮነ ጸጋን ሐቅን ድማ ኮይኑ ተገለጸ ሃሌሉያ ኢየሱስ ካብ ዘለዓለም ንዘለዓለም ሕያው እዩ ክብርን አምላኽ ይኹን ኢየሱስ ክርስቶስ ትማልን ሎምን ንዘለዓለም ያው እዩ አይልወጥን ሃሌሉያ እርሱ አልፋን ኦሜጋን እዩ እሱ ሕያው እዩ ነገራት ተተገለባበጠ ኢየሱስ ክርስቶስ ኣብ ዙፋኑሎ ዓለም ጨነቀት ኢየሱስ ክርስቶስ በዕረፍቲ ኣብ ዙፋኑሎ ሃሌ ክብር ምስጋናን ንዑ ይኹን ውዳሴ ንዑ ይኹን አምልኾ ንዑ ይኹን ስብሃት ይኹን ሃሌሉያ ቃል አምላኽ ከም ልማድና ክንካፈል ኢየሱስ ክርስቶስ ትማሎ ምን ዘለዓለም ሕያው እዩ አይሁዳውያን ሓደ ልማድ ነይርዎ እቲ ልማድ እንታይ ሰንበት ሰንበት ኣብ ምኹራብ እናኸዱ ቃል አምላኽ ይሰሙ ኢየሱስም ከም ልማዱ ይኸይድ ትንቢተ ኢሳይያስ ምዕራፍ 61 ክንበባ ከሎ እቲ ልማድ ነይሩ ኣብቲ ልማድ ከኣቱ ከሎ አይሁድ አንብቢሎም ይወሙ ግን ታቃል
100 ክርስቶስ ንባዕሉ ያትምልከት እንዴት ኢሳያስ ምዕራፍ 61 አንቢቦ ክብርና አምላክ ይሁን ስለዚህ ቃል አምላክ ቦታ አለው አበይ አማህበር አምላክ ክብርና አምላክ ይሁን ኢየሱስ ክርስቶስ ተማልሎም ንዘል ዓለም ሕያውዩ መጽሐፍ ቅዱስ ንትምህርትና የተጻፈ መጽሐፍ ቅዱስ ንህይወት እንተግሳጽ ትምህርቲ ናምልአት ክርስቶስ ንምዕባይ ዋይቡናሉ እግዚአብሔር ይመስገን ስለዚህ ለምሸት ካብሊ ኪዳንና ንካፈል ካብ መጽሐፈ ሳሙኤል ቀዳማይ ሳሙኤል ምዕራፍ 3 ካብኡ ክነንብብና መእተው ሓደ ነገር ክዛረብ መጽሐፈ ሳሙኤል ምስ ዘመነ መሳፍንቲ ዝምደብ ሳሙኤል ግን ከም ዘመነ መሳፍንቲ አይነት ሰብ አይነበረን ማለት ለእስራኤል ምንቅራሕ ዘምጻላ እስራኤል 400 ዓመት ዘአክል መሳፍንታት ተቀያይሮም አብት ዘመነ መሳፍንቲ ሰፈላሌ ዘስካሕክሕ ነገራት ሓሊፉ እስራኤላውያን ኣብ ጣዖትያቱ ከም ድላዮም ይነብሩ ስርዓትን ሕግን አይነበሮምን ማለት እቲ ሕግ ነይሩ ግን እቲ መንፈሳዊ ስርዓት በሪሱ ስለዝነበረ ማለት ስለዚህ ሳሙኤል ቀዳማይ ሳሙኤል ምስተወ አዲዩ ድማ ንኤሊ ምስሃበቶ ቤተ መቅደስ ምዕባይ ምስ ጀመረ ካቡ አትሕዝና ኢና ንሪዮ ምዕራፍ 3 ቤር ውሒዱ ነበረ ራእይውን ብዙሕ አይነበረን ኮነ ኸዓ በታግዚቲአ ኤሊ ኣብ ስፍሩ ደቂሱ ከሎ ምርአይ ክሳስዕን አይንቱ ሓሚቀን ነበራ መብራት አምላክ ከአ ገና ከይጠፈአ ከሎ ሳሙኤል እውን ኣብታ ታቦት አምላክ ዘለዋ መቅደስ እግዚአብሔር ተገምሲሱ ከሎ ሽዑ እግዚአብሔር ለሳሙኤል ጸውዖ ንሱ ከአ እኒእኹ በለ ናብ ኤሊ ጎየ ድማ ጸዊዕኻን ኢኻ እሞ እኒእኹ በለ ንሱ ግን አይጸውዓኹኻን ተመልስካደ አደቅስ በለ ከይዱ ከአ ደቀሰ እግዚአብሔር ድማ ከም በሐድሽ ለሳሙኤል ጸውዖ ሳሙኤል ከአ ተንሲኡ ናብ ኤሊ ከይዱ ጸዊዕኻን ኢኻሙ እኒእኹ በለ ንሱ ገና ወደይ አነ ሳይጸውዓኹኻን ተመልስካ ደቅስ በለ ሳሙኤል ከአ ንእግዚአብሔር ገና አይፈለጦ ነበረ ቃል እግዚአብሔር እውን አይተገለጸሉ ነበረ እግዚአብሔር ድማ መሊሱን ሳሙኤል ሳልሳይ ሳዕ ጸውዖ ንሱ ከአ ተንሲኡ ናብ ኤሊ ከይዱ ጸዊዕኻን ኢኻሙ እኒእኹ በለ ኤሊ ነቲ ቆልዓ እግዚአብሔር ከም ጸውዖ አስተውዓለ ኤሊ ከአ ንሳሙኤል በሎ ኪድ ደአ ደቅስ ክኸውን ከአዩ እንተ ጸዋዓካ ባሪያኻ ይሰማዓሉሞ ወእግዚአብሔር ተዛረበል ሳሙኤል ከአ ኸይዱ ኣብታ ስፍሩኡ ደቀሰ እግዚአብሔር ድማ መጸ ደው ኢሉ ከምቲ ካልእ ግዜታት ሳሙኤል ጸውዖ ሳሙኤል ከአ ባሪያኻ ይሰማዓሉሞ ተዛረብ በሎ እቲ ግዜቲ ናይ ጸልማት ጊዜ ነይሩ ድቅድቅ ዝበለ ጸልማት ማለት መንፈሳውነት ዘይነበረሉ ጣዖታት ዝምለኹሉ እግዚአብሔር ድማ ዘይድልየሉ ጸልማት ጊዜ ነይሩ ሞራላዊ ግብረ ገባውነት ነገራት ኩሉ ዝፈራረሰሉ ጊዜ ነይሩ እቲ ግዜት ከቢድ ጊዜ ነይሩ ኤሊ አበይት አምላክ አሪጉ ነበር ይብለና መጽሐፍ ቅዱስ መብዛሕትኡ ጊዜ ብዛዕባ ኤሊ ክዝረብ ከሎ ፖዚቲቭ ዝኾነ ነገር አይዘረብን ፖዚቲቭ ዝኾነ ነገር አይዘረብን ኤሊ ደቁ ስለዘይቀጽዐ ከም ስለዘይገበረ ይዝባሃል ኣብዚ ክፍሊ ግን ንሪኦ ኤሊ
ኳሊቲ መንፈሳውነት ለነብሱ አለው ብዛዕባ አምላክ ይፈልጥ ብዛዕባ አምላክ አጸብቆ ይዘፈልጥ ብዛዕባ አምላክ ዘፈልጥ ሰብዩ አብዚ ክፍል ዝንሪኦ እንታይ እዩ ኤሊ አርጊው እዩ አይኑን ደኺሙ እዩ ዘገርም ነገር ግን ልቡ አይደኸመን ውሽጡ አይደኸመን ንአምላክ ነገር ክመጽእ ከሎ ሴንስ ይገብር ሳሙኤል አብ ክስኔው አምላክ ጸውዕዎ አይፈለጡ ናብ መን ይዝኸይድ ናብ ኤሊ ጸውዕ ኻንዱ አይ ጸውዕ ኻን ወደ ይደቅስ ሕጂውን ናብኡ ተመሊሱ ይመጽእ መን ይጽውዖ እግዚአብሔር አምላክ ይጽውዖ ነይሩ ግን አይፈለጡም አቤት አምላክ ግን የገልግል ነበር ኤሊ ሳሙኤል የገልግል ነይሩ አቤት አምላክ የገልግል ነይሩ አብቅድሚ ኤሊ የገልግል ነይሩ ተግባሩ ይፍጽም ነይሩ ግን ድምጽ አምላክ አይፈልጥ አቤት አምላክ አሉ አቤት አምላክ ይዘገልግል ድምጽ አምላክ ግን አይፈልጥ ኤሊ ድምጽ አምላክ ይፈልጥ ሰብ ነበር አልሰለስተ ሻዕ ጸውዕዎ እግዚአብሔር አምላክ ንኤሊ ንሳሙኤል ምስ ጸውዖ መበል ሳልሳይ ሳሙኤል እግዚአብሔር ንሳሙኤል እግዚአብሔር የዛርቦ ከም ዘሎ ኤሊ አስተውዒሉ ኤሊ ፈለጡ ወደ ኸይድ ካደቅስሞ ተዛረበል ነገር ያዘያ ኪ ነገር ያ ንሳሙኤል ንአገልግሎቱ ተርኒንግ ፖይንት ዝኾነት እዚያ እግዚአብሔር ንሳሙኤል ጸውዕዎ ዲ ወይ ደሌውና አገልግሎት ንተመንፈሳው ነገር ዝመርሑን ዘርአዮ ኤሊዩ እታ ፖይንት ዘርአዮ መን ኤሊ ካህን ኤሊ አመንፈሳው ነገር ክንሓስቦ ዝግባአና ብዛዕባ ድምጽ አምላክ ቀድሜና ዝኸዱ ሰባት የድልዮም ማለት ነው ቀድሜና ዝተሳገሩ ሰባት ንአምላክ ዝፈልጡ ንአምላክ ነገር ዝጣዓሙ ሴንስ ዝገብሩ የድልዩ ማለት አብ ሐዲስ ኪዳን ይሁን አብ ብሉይ ኪዳን እዚ መንፈሳዊ ሕጊ እዩ መንፈሳዊ ስርዓት እዩ ንጳውሎስ ተሪእናዮ ምስ ጢሞቴዎስ ጳውሎስ ኤልሳን ኤልያስ ሙሴን ኢያሱ ኤልሳን ጊያዝ መገዱ ኸይዱ ኢየሱስ ክርስቶስ ደቀ መዛሙርቱ ሚሽን አድላይ መንፈሳዊ አቤት ሳሚት ገይሩ ሓደ ሰብ ቅድሚኡ ዝረበሰብ ስፔክት ክህልወሉ
ناب عبي منفساوي عبيت نمأتاو إيوه مفتح زغونات نجاري إيوه كابون ده جزء أبير أمن أرسامي الهيوت أحجم إذا برينسيبل منفساوي برينسيبل ብዙ حساب ግን አይቀበሉም ብዙ حساب አይቀበሉም ዘይቀበሉ ምክንያት ንምንታይ እዩ ተይልና ትሕትና ስለዚህ የለ አነነት እዩ አለቃ መሆን ኩሉ ሰብ አቅድሚት ክስራዕ ስለዝደሊ አቅድሚት ክኸውን ስለዝደሊ እቲ መንፈሳዊ ሓቂ እዚዩ ሪቫይቫል ክመጽእ ተኾይኑ ከምዚ ዝመጽእ ሰቂሉ ዝበቁል ነገር ኣይኮነን እግዚአብሔር ኣብ እስራኤል በቲ እዋን እቲ መንፈሳዊ ምንቕራሕ ከምጽእ ስለዝደልየ ሳሙኤል ኤሊ መሪሑ ድማ ተመሪሑ ዓብ ነቢዩ ሳሙኤል መጽሐፍ ቅዱስ ክዛረበሉ ከሎ ቃሉ ኣብ መሬት ኣይትወድቕን ምንታይ ተገዛእነት መጽሐፍ ቅዱስ ደጊም ዝዛረበና ኣብ ሓድሽ ኪዳን ነንሕድድኩም ተኸባበሩ በትሕትና ተቐባበሉ መጽሐፍ ቅዱስ እዚ ዘመረክ እዚ ፕሪንሲፕል እዚ ኣብ ህይወትና ንለማመዱ ኣብ ህይወትና ኤክሰርሳይዝ ክንገብሮ ክንክእል እቲ ፍረ ዝጥዕም ወይ ዝበለጸ ነገር ክወጽእ ኣብ ህይወቱ መንፈሳዊ ነገር ቅድሚኡ ዝኸደ ቅድሚኡ ዝሓለፈ ሰብ ክህልው ኣለዎ ነግድ እልፍ ዝበለ መንፈሳዊ ምንቕቃሕ ድሶ ክመጽእ ተኾይኑ ካብ እዝወት ካብታ ደኺማ ወዲቓ ካብ ዝተባሃለት ማሕበር እዩ ከምኡ እዩ ኣብ ቤተ መቕደስ ኮይኑ ካብ ሰብ ዓይኒ ማለት እዩ እግዚአብሔር ግን ደኺሙ ይፈልጥ ምንም ነገር አይወጾን ካብዝስ ዋላ ሓደ አይርከቦን ካብ ዝተባሃለሉ ቦታ እግዚአብሔር ዓብ ነገር ዝገብር እያል ዝኾነ አይዋል ስትሮንግ ዝኾነ አይዋል እግዚአብሔር حوه ولعي ترفد ولعي دايما فسك قدوس حوي تاميشن قنا تلاقي تنايد حريت ناقل ادميت مين هذا غدو مريحو نساموئيل من مريحو من إلي
أخبروت نيرو نمن نئيلي سامئيل بتحت النام بفقرين زخير نيرو أبي أبت استبلاشو إيريا مالت بزح استبلاشو كو نجر نيرو جي أمير كابو سناي نجر هوش جي أمير كابت استبلاشو نجر سناي نجر كوش حيال كوش نجر كوشيو نمدرس ورس نجر كوشيو كم كسام برسامي كم درجاف እግዚአብሔር አምላክ ሱህያዊ ይልወጥ እግዚአብሔር ስቂሉ እምበር እግዚአብሔር ስቅ ይበል ስቅ እንዳራይ ስቅ እንዳተገለባበጠ ስቅ እግዚአብሔር ረኸሎ ዝገርመኩም ነገር በጣም ዘገርም ነገር እግዚአብሔር ባህሪ ካብዝ ተበላሾ ነገር ይዘውት ካብዝ ተበላሾ ነገር ንዑ ዕሪው እግዚአብሔር ይመስገን እግዚአብሔር ሰሪው እንደገና ምን ሆውንም እንደገና ክብር ሆውንም እንደገና ኃይል ሆውንም እንደገና ሃሌሉያ እንደገና ኃያል ዝኾነ መንፈሳው ምንቕቓ ኃይል መጽዩ ኢየሱስ ክርስቶስ ተማለሎ ምን ዘለዓለም ሕያው እዩ ጸልማ ጠጥዩ ሙማት ክፍወስ እዩ ክብርና አምላኽ ይሁን አምላኽ አሜን ራሪቡ የመጀመሪያ ጊዜ አብዛ ክፍል እዚህ ሰሚዕኻ ምንባር ካብ ክብርና አምላኽ ይሁን ኢየሱስ ክርስቶስ ተማለሎ ምን ዘለዓለም ጎይታ እዩ هو اسيو هب املاخ سمع سبيو نبرخت زغو اتنا نبرخت كوي نفوس من نزل ناي مصحف كنرئ خلنا ويم اب حد يدان كنرئ خلنا ناي صلو سبات يوم سبات زارب تراي اينبر باي تراي اينبر زصل
ሳሙኤል ንእስራኤል ነይሩ እንታይ ስለ ዝነበረ ናብ ኣምላኽ ልቦም ተመሊሱ መጀመርያ ባይባል ዝኸሎ ዝኸውን እንታይ ናይ ሰባት ልቢ ናብ መን ይመለስ ናብ ኣምላኽ እሱ ከምዚ መጽሓፍ ቅዱስ መጽሐፍ ሳሙኤል ካን ትንፊት እንታይ ተዛሪ ታሮትን አርሑ ጣዖታት ከገብር ከመጽእ ከሎ መጀመሪያ ዝድርበው ነገር አለው ማለት ነው ነገር አለው ማለት ትራይ አብቀድ ዮሐንስ ወንጌል ምዕራፍ 17 ሐቀኛ አምላክ ዝሆንካ እስኻ አምልኮ ንባኦል ንአስታሮት እስራኤል ልቦም ናብ መን ተመሊሱ ናብ እግዚአብሔር ናብ አምላክ ተመሊሱ ናብ አምላክ ልቦም ምስተመለሰ ዝኾነ ነገር አለው ጸሎት አሲዩ ማለት በልብና መስተመለስና ማለት ሙሉ ልብና ሙሉ ሐሳብ ሙሉ ሕልና መስተመለስና መጀመሪያ ልብ ዘሎ ጣዖታት ምርጋፍ አባ ሐዲስ ኪዳን ማንም መቸም
ተመሊሶም ብልቦም በእምሮኦም ብልቦም ላሉ ለእስራኤላውያን ሮም ኮሎ ስፊክ ይነግሩ ኦሊምን አስታሮትን አርሑ አና ሓደ መልእክት ዘይረዳ አንሉ ናበይ ኻት ዚ ውጪ نقول قسم دام لغوام الناس عبر الناس ويسول ما ادري من الناس بس قلت من الناس هنا الو سامو رايلاوያን ባኦሊምን አሳሩ ባኦሊ እንታበሉ አርሕቁ ባኦሊምን አርሕቁ ኢሊሳ ጸገቡ ባዕሉ ይፈልጡ መጀመሪያ ደረጃ ሰብ ዋላ ተዘ ለተጸገሙ ኢግኖራንስ ኖ አጥራዩ ክብራ እግዚአብሔር ከምዚ ናብ እግዚአብሔር ዝመፁ ንሰባት ብለሱ ጸገሙ ናይ ልብ ዘመን ናይ ልብ ጸገም ኮነ ምምላስ ሳሙኤል ድማ ንኹላ እስራኤል እግዚአብሔር ከአ ምእንታሁ ከቡ ማቀድ አቅም አዩበሉ ኢድ ፍልስጤም ሳሙኤል
እግዚአብሔር ያዕረገሉ ሳሙኤል ድማ ሓደ ዝጠቡዕ ዕየት ወሲዱ ሙሉ ዝሓርር መስዋዕት ገይሩ ንእግዚአብሔር ያዕረገሉ ሳሙኤል ከዓ ምእንቲ እስራኤል ናብ እግዚአብሔር ተማሃለለ እግዚአብሔር ድማ ምላሽ ሃቦ ብዛዕባ እስራኤል ተማሃለሉ እስራኤላውያን ያው እቲ ጠቦት እቲ ገንሸል ኣብ ቅድመ ኣምላኽ مسحررو ناب እግዚአብሔር ተማሃለለ እግዚአብሔር ድማ ምህለሉ ሰሚዑ ስቴፕ ባይ ስቴፕ ደረጃ በደረጃ ነው ካባ ኦሊምን ካባስጣሮትን ተናጊፎም ቀጽሉ አምጽባ ጸይሞም ማያፍሲሶም دحار صلاتهم دما مصيون فلسطيمان كم تزلمدو فريحهم تماللنا يلومو ساموئيل دما انت عيو تقريبو ناملاخ مسوات غيروا قصيلو ناب እግዚአብሔር ተማሃለለ እግዚአብሔር ድማ ሰማው እግዚአብሔር ይመስገን እግዚአብሔር ከሰምዕ ከሎ ክንደ ይحጉስ እግዚአብሔር ከሰምዕ ከሎ እግዚአብሔር ስቴፕ ባይ ስቴፕ ለትዝ ማዕራረ ነገር መስዓረ መልስ ይቡ እግዚአብሔር ይመስገን መልስ መጽኡ መልስ ተመልሱ እግዚአብሔር ሰምዖ እግዚአብሔር ሰምዑ ሱቅ አይበለን كون دما ساموئيل اتزحر مسواتي كعرك كلو فلسطيمان اسرائيل كواغو قربو እግዚአብሔር ገና በታማዓልቲ እቲአ ኣብ ልዕሊ ፍልስጤማውያን ብርቱዕ ነጎድጓድ አንጎድጎደ አሸበሮም እሞ ኣብ ቅድሚ እስራኤል ተሰዓሩ አንጎድጎደ አሸቢርዎ ፍርሒ በፍርሒ ኮይኑ መጽሐፍ ቅዱስ ክዛረብ ከሎ ምስ አምላኽ ዘለና ህይወት ወሳኒ ኣብ ሓድሽ ኪዳን ክርእ ከለና ኢየሱስ ክርስቶስ ሐቀኛ አምላኽና የዘላለም ህይወትን ጎይታና ኢየሱስ ክርስቶስ በሙሉ ልብና በሙሉ መንፈስና በሙሉ ሐሳብና ክነምልኾ ድሌቱ ብዙ حساب تقسي تقسيو نبركة تقسطات ብዙ نبركة تقسطات تقسيو ግን እቲ ዓብ ነገር እንታዩ ካብቲ ተقسን ላዕሊ አምላኽ ኣብ ልብና ይምለኽ ደሎ ነምልኾ ደለና ኣብ ልብና ኣብ ውሽጥናስ ቦታ አለው ወዲው ስፍራ አለው ወዲው አውሽጥና ይምለኽ ዲው ኣብ ውሽጢ ክፍሊስ ይምለኽ ዲው እሱዲው ዘሎ እቲ ኣብ ውሽጥ ልብና ዝምለኽ መን ኣብ ውሽጥ ሓቅናና እሱ ተቆይኑ እሱ ቦታ ተሒዞ እሱ ዝምለኽ ተቆይኑ በረኸትና ይግድን ኃይልና ይግድን كون تأمراتنا يقدني فوسنا يقدني أغاننت موسعنا يقدني قبوت حيزوديو يوتبشتي انتايو زقوي وشتنا تبشتس انتايو زقوي تحد حدا وشتو من الباش جنزب كقوي يخيليو نحد حدا سب تحد حدا رأس فتاونا تعوشتو وي كبل يخيليو سلطان وي كبل يخيليو عوشتنا ويزبل انتايو عوشتناس نقوم مشاتن لصوع انتايو اب لبنا زملاء
እግዚአብሔር ስኡዝ ደልዩ ንስኡዝ ደልዩ እቲ ኣብ ውሽጥና ዘሎ ይረአዩ ሰባ ይርአዩ እግዚአብሔር ግን ይርአዩ بتعمل زجرمكم نجر عم مصحف قدوس ውስጥ አማን የኡየው ይብል አብ ነቢያት መጽሐፍ ይዛርብ كله እትወዲ ናብ ጎይታ ኸይዱ ይሕጂ አገልጋሊዩ አብ ሓደ ገዛ ሰሪሖምስ አብ ቪላ ሰሪሖም ላይ ምስጋና ጊዜ ተዳልዩ አመንቲዮም ናይ ምስጋና ጊዜ ተዳልዩ እሱ ድማ ከገልግል ያው ኣብኡም ናይ ምስጋና ጊዜ ተባሂሉ ዓብዪ ክስታይ ዝግበር ከገልግል ምስከደ እቲ ኩሉ ኣቑሑትስ የእውዩ ኣለዎ ኢሉ እንታይ ኮይኑ ዘእውይ ተሰሪቀ የመፂ ترديكم كورابشني بكورابشني تسريحي يزبل زلكو تجذا تسريقي ماتي بوتاي كونن እግዚአብሔር እንደዚህ አይነት ነቢያትን ያስነሳልን ተሰሪቀይ መጽ ዋላ ትገዛ ሲዛረቢው ማለት ውሽጥና ዝዛረቦ እቲ ውሽጥና ዘሎ አውያት እቲ ውሽጥና ዘሎ አምላክ ይሰማዩ ውሽጥና እንታይ ይዘውይ ክብር ተደሊና ሙሉ ልብና ሙሉ መንፈስና በሙሉ ሐሳብና ሙሉ ሕልናና ለአምላክ ነሐቦ ጸሎት ሕጂ ሳሙኤል ጸሎት ጸልዩ አይኮና ጸልዩሎም ግን ከመለሱ ነይሩዎም ተዘይመለሱ ተአምራት ዝባል ነገር የለን ሰብ ጸልየለይ ክብለካ መጽኸውን ከመገልጋል መጠን ስቅልካ ኢድካን ቢርካ ጸልየሉ ንምንታይ ኸዚ ጸልየሉ ክስተኻኸል ዘለዎ ጉዳይ ተሃልዩ ክስተኻኸል ኣለዎ ሽዑ እግዚአብሔር ዝምልስ ሽዑ ተሃድሶ ዝኸውን ሽዑ መልሲ ዝኸውን ካብ እግዚአብሔር ፈውሲ እተሐቀኛ ፈውሲ ክንምለስ ከለና ዝኸውን መንፈሳዊ ፈውስን ረክብ ስጋው ፈውስን ረክብ ሕልናው ፈውስን ረክብ ኢየሱስ ክርስቶስ ተማልሎ ምን ዘልዓለም ሕያው ኢየሱስ ክርስቶስ ተማልሎ ምን ዘልዓለም ሕያው هو ስለዚህ ብንስሐ ክንመለሳለና ሰብ ልቡ ይፈልጦ ሰብ ልቡ ውሽጡ ይፈልጦ ሕልኑ ይፈልጦ ልብና ከፊትና ክሪኦለና ውሽጥና ክንምርምሮለና ጊዜና አይነጥፍ ብልብና ተዘይተመልስናስ ጊዜና አይነጥፍ ኢየሱስ ክርስቶስ ተማለሎ ምን ዘልዓለም ሕያው አይልወጥንዩ ልብ ይምርምርዩ ኩላሊት ይፍትንዩ ናይ ጸሎት መልሲ ተደሊና ናብ ቦታና ክንመለሳለና ናብ አምላክ ክንመለሳለና ካብ ልብና ተዘይ ኮይኑ ካብ ድኻም ናብ ድኻም ካብ ተስፋ ምቁራጽ ናብ ተስፋ ምቁራጽ ዋላ ሓደ ጥብ ዝብል ነገር የለን ጾም ጸሎት አና ሓደ ቤተሰብ ይፈልጤ ነዊሕ ጊዜ ነቲ ማዕባያ ሓዎም የገልግሎ ነይረ ብግሉ ማለት እዩ
يقلقلو كل شيء نصلي ግን ዝፈታሕ ነገር የለን ንዓይ ሚስትሪ ኮይኑ ሚስጥር እንታይ እዩ ድሓርና ኣምላኽ ሓቲትዮ ኣምላኽ ይሕተት እዩ ተዘይተረዲእኩም ሕተቱ ኣይተረዳእንን እንታይ እዩ ኣብዚ ከምዚ ኸውን ኣሎ ኣብዚ ንምንታይ እዩ ትፀገም እግዚአብሔር ሚስጥር ይገልጽ እዩ ተመልከቱ በማርኛ አንተ ምሳሌ አለ አባሃላ ጥቅስ ይኮነ ሳሊዞ ስርቆት ቂሚዞ ጸሎት የለም ሰዓል ሒዙ ሰብስ ለይተ ከሰርቅ አይከይድን ክስዕልዮ ከተሐዚው ማለት ነው ቂም ደማ ሐስካ ጸሎት የለን ማለት ነው دهار لكان يبعلم تقام نيروم دهار أملاك استزاربنا تزاريبيو سنبيدو تلازي يقريتا قد التحاتاتتو عليكم لا يقرأ ثم لسه دليلو يقرأ تبالو ካብ ልብኹም አውጽኡ እግዚአብሔር ሽዑ ዝምልስ ካብ ልብኹም አውጽኹም ደርቢዎ ወላ ሓደ እግዚአብሔር ሽዑ መልስ ዘለዎ ሽዑ መልስ ዝምልስ ሳሙኤል ናብ እግዚአብሔር መሊስዎም مصحف دمانا أنا ننحد حدكم يقرأ تبهال بكريستوس እግዚአብሔር يقرأ خمس بلكم يقرأ تبهالو سبكو أكا خيليو كبدل أكا خيليو كقافع أكا خيليو يقرأ እግዚአብሔር لك ما قد خام خاديو قدانا تاتك حسكا مخاديو مس أملاخ زلك ركبي الكامالتيو نقال أيكون مس أملاخ زلك ركبيلك ولا painful تهونا يقرأ لك ما خلافه سلزي እግዚአብሔር أملاخ اتنا برغت مجدي قبل بنا ناب أملاخ نملس حدث اتخال أيدما يقرأ نبل أبوي تبرخت زلو أبوي تفوس زلو أبوي تحيل زلو أبوي تجرمانا أملاخ زلو أبوي تموجسنا أملاخ زلو እግዚአብሔር ይመስገን ስለዚህ ክንመለስ አለና ናብ እግዚአብሔር እንመለስ ናብ አምላክ እንመለስ የእግዚአብሔር እጅ ከማዳን አላጠነችም ጆሮም ከመስማት አልደነቆረችም ነገር ግን በእኛና በአምላካችን መካከል ኃጢአታችን ለይታለች ግድግዳ ሆናብናለች መንደቅ ኮይኑሎ ማለት ስለዚህ ናብ አምላክ ንመለስ እግዚአብሔር ተሰይሩካ እግዚአብሔር ክጽግነካዩ እግዚአብሔር ክፈውሰካዩ ስለዚህ ናብ አምላክ ንመለስ መጽሐፍ ቅዱስ ከዛረብ ከለ በመመለስና በማረፍ ትድናላችሁ በጸጥታና በመታመን ኃይል ይሆንላችኋል በመመለስና በማረፍ ክንመለስ ከለና ከመዓረፊና በጸጥታን በሰላም እንደማ ኃይል ሆነናዩ እግዚአብሔር ይመስገን ስለዚህ እግዚአብሔር ይጽዋናሉ አመስመር ተከታተሉ ዘለኹም ዋላ በዝጉባኤ ዘለኹም ልብኹም እስኪፈትሹ ውሽጥኹም እስኪራእይዎ ምስ አምላክ ዘለኩም አምላክ ዲቱ ቦታ ዝሓዙ ወይስ ካለ ነገር ይሕዞ በረኸት ተደሊኹም ካብ አምላክ ኃይል ተደሊኹም ካብ አምላክ ተሐድሶ ኣብ ህይወትኩም ናይ ጸሎት ህይወትኩም ክሕደስ ናይ ቃል ህይወትኩም ክሕደስ ካብ ልብኹም ናብ አምላክ ተመለሱ ሪስቶሬሽን ሪስቶር ክትኮኑ
ይነግረኩም አለሁ ናብ አምላክ ተተመልስኩም ህይወትኩም በእጥፍ خلوتዩ ከሐደስዩ እግዚአብሔር ይመስገን ኢየሱስ ክርስቶስ ተማለሎ ምን ንዘል ዓለም ህያውዩ አነ ህይወተይ ደኺሙዩ ቀደም ይጽል ነሬ እጅግን ምጽላይ ከአልኩን አብ ህይወተይ ዝሸገረን ነገር አለ እግዚአብሔር ክበትኮዩ ዝኸጥረና በአምላክ ቅረብ ዝኸጥረና በአምላክ ቅረቢ ልብኻና አምላክ ሃቦ ሚእቲ ኻሚእቲ ልብኻ ሃብዮ እግዚአብሔር ተሐድሶ ገብርዩ አብ ህይወት ናይ ህይወት ተሐድሶ ጸሎትና ከሐደስዩ ትምህርትና ከሐደስዩ ኩሉ ነገራትና ከሐደስዩ እዚ ናይ ተሐድሶ ዘመን እዩ ናብ አምላክ ንመለስ ኢየሱስ ክርስቶስ ተማለሎ ምን ንዘል ዓለም ህያው እዩ መስመር ትከታተሉ ኢየሱስ ክርስቶስ ናይ ህይወተይ ጎይታ መድኃኒት ገይር ክቅበሎ ይደሊ ናይ ህይወት ተሐድሶ ይደሊ መንፈሳዊ ህይወተይ ከሐደስ ትብሉ ኢየሱስ ክርስቶስ ይዕድመኩም አለ ኑ ኢየሱስ ክርስቶስ ኣብ መስቀል ጎልጎታ ደሙ አፍሲሱ ናዓኸ አፍሲሱ ንስዩ ናይ ተሐድሶ መንገዲ ኣብ ሓድሽ ኪዳን ኢየሱስ ክርስቶስ ተማለሎ ምን ንዘል ዓለም ህያው እዩ ኢየሱስ ክርስቶስ ህይወትካ ከሐድሶ እዩ ነፍስኻ ክትሐደስ እያ መንፈስካ ህያው ክኸውን እዩ ብክርስቶስ እመን እቲ ደም ፈሲሱ እዩ ኣብ መስቀል ንዓኻ ተኸፊሉ እዩ ኢየሱስ ክርስቶስ ተማለሎ ምን ንዘል ዓለም ህያው እዩ ጸዋዕዮ በእምነት አብዘለኻዮ ቦታ ንኢየሱስ ክርስቶስ ጸውዕዮ ኢየሱስ ክርስቶስ ናይ ህይወተይ ጎይታ መድኃኒት ኣብ ልበይ እተው አነ ድኹም ሰቤ በደለይ ሕደገለይ በክብሩ ወድኻ በኢየሱስ ክርስቶስ ደም መንፈስ ቅዱስ ሕጸበኒ ጓልካ ግበረኒ ወድኻ ግበረኒ ኢየሱስ ክርስቶስ ዚአቴልኪ ማይክሮሰከንድ ውልዱ ክትኮኒ እግዚአብሔር ይመስገን ክንጽሊና ኢየሱስ ክርስቶስ ተማለሎ ምን ንዘል ዓለም ህያው እዩ ናአመንቲ ድማ ክንጽሊና እግዚአብሔር አምላክ ኣብ ህይወት ሃሌሉያ ራስ ካላቫጂና ማንታዲና ማሳፑራ ጎርላማ ሳኪጃላቫን ታጋጃላቫ ጋዳና ማሻዲያ ጎስካ ፑራ ላቫጋሳና ማጃንታር ለማንታዲዮ ኦ መንፈስ ቅዱስ ኦ ጎይታ ኢየሱስ ክርስቶስ ዝሕድስ መንፈስካን ኃይልኻን ሃሌሉያ ናይ ተሐድሶ መንፈስ ናይ ጸሎት ህይወት ዝሕድስ ናይ ቃል ህይወት ዝሕድስ ኦ እምነት ዝሕድስ መንፈስካ በኢየሱስ ክርስቶስ ስም ብሰዓት እዚ ኣብ ህይወቶም ይፍሰስ በመስመር ዝከታተሉ ኣብ ጉባኤ ዘለው መንፈስካ ይተንቅፎም ሳት ይለፍ በጌታ በኢየሱስ ክርስቶስ ስም የተሐድሶ እሳት የመንፈስ ቅዱስ እሳት ይለፍ በጌታ በኢየሱስ ክርስቶስ ስም ንጸሎት ዘንቀህ መንፈስ ኣብ ህይወቶም ንጸሎት ዘንቀህ ብለይቲ ዘንቀህ በቀትር ዘንቀህ መንፈስ ካባኻ ይኹነሎም ኦ ኢየሱስ ክርስቶስ ሮስቶፕላ ጃዳና ማንታዲዮ ጎስቶፍ ሌቫ ሻኪራ ማስታኩላ ስካምፖር ላቫጋ ሻፒራ ላባጁላ ማሳንዲያ ሬስቴቭ ሌቬሽን ትራላማ ጃንዳል ቫጋሳዲያ ማሱካ ኢልባንቻል ማሳዲያ እሳት ይንደድ ሓዊ ይንደድ ናይ መንፈስ ቅዱስ ሓዊ ኣብ ህይወቶም ዝተደጎለ ናይ መንፈስካ ሓዊ ይንደድ በኢየሱስ ክርስቶስ ስም ይቀጻጸል ይንደድ ወባስ ካልማሳዲላ ቫዣን ታልማሳዲያ ኦ ኢየሱስ ክርስቶስ ስምካ ይኽበር ሃሌሉያ ዝሆነ ሕማም ምኽረ አጋንንት ዘበለ በመስመር ዝከታተሉን ዘለው ዝተፈላለየ ሕማም በኢየሱስ ክርስቶስ ስም ይንደድ ይቃጸል በኢየሱስ ስም ይንደድ ኣብ ዓጽቢ ዘሎ ሕማም ይንደድ ኣብ ደም ውሽጢ ዘሎ ሕማም ይንደድ ኣብ ስጋ ዘሎ ሕማም ይንደድ በኢየሱስ ክርስቶስ ስም ይንደድ ዝሆነ ዘበለ ሕማም ና ሕማም ኃይሊ በኢየሱስ ክርስቶስ ስም ይበላ በሽሙ ሓዊ ይበላ
ምኽረ አጋንንት ዘበለ ይፍረስ ሳት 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 ሆርላ ባሻቲላ ቫጋሳዲያ ዝሆነ ይሁን ማእሰርቲ ይበታተህ በኢየሱስ ክርስቶስ ስም ይበታተህ ሳት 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 ማንኛውም በጌታ በኢየሱስ ስም አጋንንታዊ ተጽዕኖ ይሰባበር በኢየሱስ ስም ይመታ በኢየሱስ ስም ይፍረስ ሃሌሉያ ኢየሱስ ክርስቶስ ነመስግነካለና ክብር ምስጋና ንአኻ ይሁን ሽምካ ኃያልው ክብርኻ ኃያልው ሞገስካ ኃያልው ግርማኻ ኃያልው ዝገበርካዮ ሁሉ ሰናይ እሞ ነመስግነካለና ክብርን ምስጋና ንአኻ ንህባለና ኢየሱስ ክርስቶስ ትማልን ሎምን ንዘለዓለም ሕያው ኢኻ ክብርን ምስጋና ንአኻ ይሁን አሜን